እንታይ ጸገም ኣለዎስ ኣይትበሊ ደኣ። ጸገም ደኣ መሊኡ እምበሪ። ምስክርነት እኮ ንማዕተብካ እዩ። ኣንቲ ብርሀን፣ ናይ ሓፍትኺ እንድየ። እወ ሓፍተይ። እሞ ጽቡቕ ናተይ ክትርኢ ትደልዪ ማለት ድዩ? ንዓይና እናረኣኺ ናብ ደልሃመት እተውስ ኣይትበልኒ ደኣ። ደልሃመት ደኣ እትለኪ። ጸሓይ፣ ስምዒ እስከ። ሓስየ መስኪረ ደኣ ናብ ደልሃመት እምበር ናበየናይ ገነት ደኣ ክኣቱ? ኣቱም ቆልዑ፣ ሰበይቲ ተጸቒጣ እያ ሓዳራ ትገብር። በቃ፣ ስምዕያ በልኒ እሞኺ። ናይ ምንታይ ምጽቃጥ እዩ? እንተኾይኑ ኢለ ኢኺ ክትጽቀጥ። ንደቃ ክሓይሽ ኢላ ትጽቀጥ። የካዋር ቲቪ። ሰላም፣ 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 ክቡራት ተኸታተልትና። ኣብዚ የካዋር ቲቪ ቻነል ወዲ ሃይለ ኢና ዘለና፣ ኣብ ካርቱም ማለት እዩ። ሕጂ ከምዚ ትርእይዋ ዘለኹም ምስ ህብብትን ዓባይን ስነ ጥበበኛ ርግኣት ተኽለ ኢና ዘለና። ርግኣት ተኽለ እንታይ ኣጓኒፍዋ? ቅድሚኡ ግን ኩነታታ ክንፈልጥ፣ ማለት ብዛዕባ ስልማት ናይ ማጨሎት ዝተዓደለቶን ገለ ገለ ሕቶታትን ነይርና ኢና ከይድናያ። ደሓር ግን ኩነታታ ምስ ረኣና፣ ኩነታት ጥዕናኣ ድማ ስለ ዝዓጀበና፣ ብዛዕባኡ ኢና ኣቐዲምና ክንሓታ መሪጽና ዘለና። ምሳና ጽንሑ ኢኹም። እንቋዕ ደሓን መጻእኪ ክንብለኪ፣ ግን ልዕሊ ኩሉ ድማ ኩነታት ጥዕናኺ ኢና ክንሓትት መሪጽና ዘለና ማለት እዩ። ከምዚ ዝርእየኪ ዘለኹ ድማ ቅድሚ ናብቲ ሓፈሻዊ ካልእ ምእታውና፣ ምርኩስ ሒዝኪ ይርእየኪ ኣለኹ። ቅድሚ ሕጂ ከምኡ ምርኩስ ሒዝኪ ንርእየኪ ኢና ማለት የሰንብደካ እዩ። ብፍላይ ርግኣት ከምዚ ኢልና ክንርእየኪ ከለና ማለት እዩ። ሕጂስ እንታይ እዩ ጓኒፍኪ ምርኩስ ሒዝኪ ዘለኺ? መጀመርታ ንዓይ ክብሪ ሂብካ ምምጻእካ ዘኪርካ መሳርሕተይ፣ ሓፍተይ፣ ወገነይ ኢልካ ኣዝየ ዘመስግነካ። መሰረቱ እውን ካብቶም ብኣሕዋቶም መሳርሕቶም ዝግደሱ ምስጉናት ስነ ጥበበኛታት ኢኻ። ገጽካ ብምርኣየካ ኣዝየ ሕጉስቲ እየ ሃይለ። ኣነ ካብ ዓደይ ወርሒ 1 ወፂአ ንሕክምና ንሃገረ ኢትዮጵያ ኣዲስ ኣበባ ማለት እዩ። ይሕከም ነይረ። ስንክልና ኣለኒ ብዓብዩ፣ እግረይ፣ ሕቖይ፣ ኣብዚ እውን ስከጆ ኣለኒ፣ ዓይነይ ክሰሓብ ጀሚረ፣ ኣብ ኢደ ብዙሕ ስከጆታት ስለ ዘለዎ ጸገማት ምስ ፈጠረለይ ንኣዲስ ኣበባ ክሕከም ወፂአ። ናይ ስርዓተ ምስትንፋስ እውን ካብ ሜዳ ዝጀመረኒ ማለት እዩ። ናይ ሳንቡእ ጸገም ነይሩ። ስዒቡ ስጋብ ናብ ልበይ ምትንካፍ መፂኡ፣ ናይ ኮላሊት እውን ነይሩ፣ ረኽሲ ነይሩኒ። ካብ ንእሽተይ ዝጀመረ ሜዳ ማለት እዩ። ነዚታት እየ ክሕከም ወፂአ፣ ግን ብእግረይ እየ ወፂአ። ይንቀሳቐስ እየ ነይረ ብእግረይ። ኣብ ምርኩስ ኣይበጻሕኩን፣ ኣይተሰነፍኩን። ንኣዲስ ኣበባ ምስ መጻኹ፣ ምስ ተረኣኹ፣ ካብቲ ካልእ ዝነበረ ውሽጣዊ ሕማማተይ ወፃኢ የዕጽምትኺ ተዳኺሙ ኣሎ ኢሎምኒ። ሕጂ ዕረፍትን መግብን ስሩዕ መግቢ እንዳበላዕኽን ክህነጽ ኣለዎ። ሕጂ መድሃኒት ክንበኪ ኢና እሞ ድሓር ምስ ወዳእኪ፣ ድሕር ደኣ ዝቕጽል ኮይኑ ጽቡቕ ተዘየለ ናብ ካልእ ሃገር ክትቅጽል ኢኺ ኢሎምኒ። ኣብ መንጎ ወርሒ 4 ማለት እዩ ወዲቐ። ተንሸራቲተ ምስ ወደቕኩ ሽዑ ኣስካል ኣስካላ ነዛ ሃርምቲ እግረይ ሃሪምዋ። መሰናግለይ፣ የእዳወይ ኩሉ እየ ተሃሪመ፣ ግን ዝያዳ እታ ሃርምቲ እታ ኣብዚ ኣብ ብርኪ ኦኬ፣ እዛ ጸጋመይቲ ብርክኽ ማለት እዩ። እወ፣ ኣብ ቦታ ኣይኮነትን ደላ፣ ትመሎ እያ፣ ናብ ንቡር ቦታ ኣይኮነትን። እዚኣ ድያ? እዚኣ እዋ። ሽዑ ብጎኒ እቲ ስካላ ዝያዳ ንዓ ኣይጥቅዕዋ እምበር ኩሉ እየ ተሃሪመ፣ ዋላ መሰንገለይ ክስዕል ኣይክእል፣ ክትሸኩል ኣይክእል እየ ነይረ። ዝያዳ ሽዑ ተታሒዘ ማለት እዩ። ሽዑ መዓልቲ ደሓን ክኸውን እየ ኢለ ሕክምና ኣይከድኩን። ደሓር ሳልስቲ ምስ ገበርኩ ተታሒዘ ናብቲ ዳኒ ዝበሃል ሕክምና ኣሎ፣ ናይ ዓጽምን ናይ ኣንጉዕን ምስ ከድኩ ሽዑ ተሓኪም። እዚ ሓደገኛ እዩ፣ ምስቲ ዘሎ ጸገም ናይ ኣዕጽምቲ ድኻም እንድሕር ደኣ ነዊሕ ግዜ ጸኒሑ ካልእ ሳዕቤን ከምጽኣልኪ ኢሉኒ። ሽዑ በዚ ዝኣቱ መራፍእ ነይሩ፣ ኣሲሮማ ነይሮም። እንዳቐጸለ እንዳቐጸለ ናብዚ ደይቡ ሕጂ እቲ ሳዕቤን ናብዚ ናብዚ ጎኒ ማለት እዩ። ናብዚ ደሱ ማለት ናብዚ መሕኮልተይ ማለት እዩ። ሕጂ ክሕከም ክቕጽል እየ ነይሩ እቲ መደብ፣ ናብ ካልእ ክኸይድ ኣጋጣሚ ወረቐት ክመጽኣኒ ጽበ ነይረ ካብ ዓዲ ደንጉዩኒ። ኣብ መንጎ እቲ ናይ ኢትዮጵያ ኩነታት፣ እቲ ናይ ናብራ ኩሉ፣ እቲ ናይ ርግጫ ዶ፣ እቲ ናይ ገለ ዘይተኣደነ ሰልዲ ኮይኑ፣ እንደገና ኩነታት ጥዕናይ እንዳኸፍአ መጺኡ። ብድሕሪኡ በዚ ገይረ ንክቕጽል ካብዚ ሃገረ ሱዳን መጺአ። ኣብዚ ሕጂ ምስቲ ሙቐት ናይዚ ዓዲ ይሕሸኒ እዩ ዝብል ግምት እዩ ነይሩኒ። ክሕሸኒ እየ ተጸብየ። ግን ኣብቲ መጀመርታ ብፍላይ ገዲዱኒ እዩ። ዋላ ንኾፍ ዋላ ንሓፍ እየ ተጸጊመ ነይረ። ሕጂ ዝኸፍአ ኣብ ታሕቲ ቦታ ኮፍ ኣይብልን እየ። ሰብ ሒዙ እዩ ኮፍ ዘብለኒ፣ ሰብ ሒዙ እዩ ዘተስኣኒ። እወ፣ እቲ ኩሉ ኩነታት ክርእዮ እየ እንድየ ርግኣት ሕጂ። እቲ ቃንዛ ከመይ እዩ እቲ ናይ ስክጆ? ከመይ እዩ ዝገብረኪ ዘሎ? እስከ ኣብዚኣ ብሕፅር ዝበለ። ስከጆ ኣብቲ ንኡስ ዕድመይ ብዙሕ ስለ ዘይሃስየኒ እምበር ኣብዚ ኣሎ፣ እዋ። ኣብዚ ኣሎ፣ ኣብዚ ኣሎ፣ ኣብዚ ኢደይ እውን ኣሎ። እዋ። ልዕሊ ኩሉ ከዓ ኣብዚኣ ዘላ ሕጂ ምስ ዕድመ ምውሳኽ እዋ። ትስሕበኒ ጀሚራ። ሕጂ ናብ ምርኣይ ምፅጋም መፅእ። እዋ። ዋላ ክዛረብ ሓደ ሓደ ግዜ ትስሕበኒ እያ እዚ የቋርፅ እየ። ብዓብዩ፣ ኮላሊተይ ናይ ቀደም እዩ ነይሩ። ናይ እዋ። ሜዳ እዩ ነይሩ እቲ ረኽሲ። እዋ። ሳምቦኤ ከዓ ብሮንካይትስ እዮም ድብሉ ነይሮም። ድሓር እንዳቐፀለ እንዳቐፀለ ኒሞንያ ከዓ ሓድሽ ኣብ እዋ። 2008 ምስ ተወሰኸኒ ሕጂ እቲ ስርዓተ ምስትንፋስ ይዕገት እየ። ሓደ ሓደ ግዜ ይዕገት እየ ወይ ተሰንቢደ ወይ ከምዚ ተሓሪቐ ክዛረብ ኣይክእልን እየ፣ ይዕገት እየ። ሕጂ ብሓፈሽኡ እዚኣ፣ ስከጆታት ኣለዋ እንዲ ክሰርሕ ኣይክእልን እየ። ትርር ዝበለ ነገር እዋ። እንድሕር ሓፂበ ትዕፀፍ እየ። ሕጂ እሞ ጠቕላላ ምስቲ ድኻም ናይ ኣዕፅምቲ ዋላ ኢደይ ክሕፀብ ኢለ ይክእል። ከምዚ እዋ። ገይረስ ኣይሓስዮን እዩ ነዚ ኢደይ። የስወ ዋላ ርእየኪ እውን ኣብቲ ዘዕለልናሉ እዋ። ከምዚ ናይ ተኣሽሙ ገብር ኣሎ። እዚ ሕጂ ሓድሽ ሳዕቤን ናቱ ድዩ? ወላ እዚ ኣይፈልጦን እየ እንታይ ምዃኑ እዚ ዝቐጥቀጥ ርእዮ እዋ፣ እዚ እዋ፣ እዋ። ኩባያ ሒዘ ክሰቲ ይክእልን እየ። ድሓር በዚ ጅምር ናብ እግረይ ይኸይድ ኩሉ ኣካላተይ ሓደ ሓደ ግዜስ ዋላ የዒንተይ ንብዓት ይፈስስ ተቐጥቀጥ እዋ፣ ምስ ጀመረ እዋ። ካብ ቁፅፅር ይወፅእ። እዚ ሓድሽ ኣይፈልጦን እየ። ሕጂ ኣብቲ ሕክምና ዝነበርኩሉ እዋን ኣብቲ ኢትዮጵያ ኣዝዩ ከቢድ እዩ። ንመርመራ ክትገብር ጥራይ ኣሽሓት ኢኻ ትኸፍል። MRI ክትገብሪ ተባሂለ MRI ፅሒፎም ሂቦምኒ። እዋ። ምስ ከድኩ ሽዑ እታ ጓል ሓፂን ኣለኪ ድዩ ነብስኺ ኢላትኒ። እወ ኣለኒ ምስ በልክዋ ሓደገኛ ስለ ዝኾነ ክትገብሪ ትኽእል። እዋ፣ MRI እዋ። ሕጂ ነቲ ናይ ነርብታት ድዩ ነቲ እንታይ ፀገም እታ MRI እያ ተርእዮ። ሕጂ ዝያዳ ኣብዚ ምስ መፃኹ ከቢዱ እዋ። እቲ ሕማም። ብገንዘብ ከዓ ሓቂ ዘረባ መቸም፣ ፈቲንኪ ዶ ኸ ነርኪ? ማለት ሕጂ ሱዳን ምስ መፃኽስ እዋ። ብፍላይ እዚ ድራማ ዝገብር ዘሎ ዋላ እቲ ቃንዛታት ክበዓል እዩ ከዓ እዚ ናይ ብርኪ ከዓ የለን ዋላ ብዓይንኻ እውን ይረአ ኣሎ። እዋ። ሕጂ ከድኪ ነርኪ ዲኺ ሕክምና እዋ። ወይስ እንታይ ዕንቅፋት ኣጓኒፍኪ? እዋ ከይደ ነይረ። ሕጂ እቲ ሕክምና ኣዝዩ ከቢድ እዩ። ንሓንቲ መዓልቲ፣ ዝገብሩልካ ሕክምና እዋ። $150 እዩ። ኦኬ፣ $150። ዶላር እዩ። ሕጂ ሓፈሻዊ ብገንዘብ መንገዲ እዋ። ተሃስየ እዋ። 10 ወርሒ እየ ገይረ። እዋ። 7 ወርሒ ኣብ ኢትዮጵያ፣ 3 ወርሒ ኣብ ሱዳን። ሕጂ መቸም ሓቂ ዘረባ ኤርትራውያን እዋ። ኣሕዋተይ፣ ፈተውተይ፣ ደገፍተይ፣ ቤተሰበይ፣ ብዓብዩ እውን ውላደይ እዋ። ንኩሉ ሰብ እዩ ኣዳኺሙ። እዋ። ንባዕለይ ከዓ ሕጂ ተዳኺመ። ኣብ ዘይክእለሉ ደረጃ እየ በፂሐ። ሓቂ ዘረባ ክነግረካ ሕጂ ክቕፅል እዩ እቲ መደብ ናብ ካልእ። ምክንያቱ እዋ። ኩሉ ሙሉ እዩ። ማህፀነይ እውን ፀገም ኣለኒ ክነግረካ። እዋ፣ ሕጂ ኩሉ እዋ። ሙሉ ተሓዋዊሱ ናብ ካልእ፣ ናብ ቱርኪ ወይ ከዓ ናብ ካልእ ሃገር ኤውሮጳ ኦኬ። ንክኸይድ እዩ እቲ መደብ። ግን እዋ፣ ሕጂ ደሓን ከምዚ ዝበልክዮ ማለት ርግኣት፣ ሕጂ ንሕና ከም ዋዛ ኣይኮናን ወይ ከምዚ ተራ ሰብ ገለ ኣይኮናን ንርእየኪ ማለት እዩ። ማንም ዘይክሕዶ ከዓ እቲ ኣበርክቶኺ ከዓ ርዱእ ነገር እዩ። ከምዚ ኣቐዲመ ዝጠቐስኩ። ሕጂ ብናይ ኣእጋር ኣሰጋጋር ከዓ ዝበሃል ኣሎ ማለት እዩ። ህዝብና እውን ከም ዝረኣናዮ ንብዙሕ ስነ ጥበበኛታት ይሕግዝ እዩ። እቲ ዓቕሙ ዓቕሙ እንዳገበረ ኣብ ድላይ የብፅሖ፣ የሐክሞ ገለ ማለት እዩ። ሕጂ ንስኺ ድማ ኣብዚኣ ከዓ ኩነታትካ ከዓ ብቐረባ ስለ ዘለና ካብ ህዝብና ሲ ብፍላይ ካብ ኩሉ ኣፍቃሪኺ ይኹን ገባሪ ሰናይ ይኹን ገለ ሲ እንታይ ትደሊ ሕጂ ማለት እዩ? ማለት ሲ እንታይ ክሕግዘኪ ዝደሊ ሰብ? እዚ ኩነታትክስ ሓፈሻዊ ንሪኦ ኣለና ማለት እዩ። ከቢድ እዩ። እዋ። ብፍላይ ኣብዚ ግዜ እዚ ሲ ኤርትራውያን ኣሕዋትና በዚሕዎም እዩ። እዋ። በዚሕዎም እዩ ናይ ብሓቂ። ኩሉስ ሓግዙኒ ዝብል ኮይኑ ግን ዜሮ ዜሮ ከዓ እንድሕር ኣብ ከምዚ ወዲቅካ ከዓ እንታይ ኢኻ ትብል? ሓግዙኒ ኢኻ ትብል። እዋ። ናብ ኣሕዋትካ ኢኻ ትመፅእ ማለት እዩ። ሕጂ፣ ካብ ዓቕመይ ንላዕሊ ስለ ዝኸደ ክኽእሎ እውን ስለ ዘይከኣልኩ ኣብ ደይሕከመሉ ደረጃ እውን ስለ ዝበፃሕኩ ብሰንኪ ናይ ፋይናንስ ፀገም ክቡራት ኣሕዋተይ፣ ኤርትራውያን ኣሕዋተይ፣ ገበርቲ ሰናይ ኩልኹም ካባኹም ሓሊፈ ናብ ዝኸዶ ስለ ዘይብለይ፣ ስለዚ ክቡራት ኣሕዋተይ ኤርትራውያን ብሓፈሽኡ ገበርቲ ሰናይ ኣሕዋተይ ካባኹም ሓሊፈ ዝነግሮ ስለ ዘይብለይ፣ ብሰንኪ ሕፅረት ፋይናንስ ኣብ ዘይሕከመሉ ደረጃ በፂሐ ስለ ዘለኹ ዓዓቕምኹም ክትሕግዙኒ ናባኹም ይቐርብ ኣለኹ። ከም ትገብሩለይ ከዓ እተኣማመን ይኣምነኩም እየ። ምኽንያቱ ሓቦኛታት ኢኹም ኣሕዋትና። በዚሕኩም እዩ ግን ዝግበር ነገር ስለ ዘየለ። ክቡራት ገበርቲ ሰናይ፣ እታ ዓባይን ክብርትን ስነ ጥበበኛና ርግኣት ተኽለ ከምዚ ክትጠቕሶ ዝጸንሐት እዩ ማለት እዩ። ኩነታት ናይ ጥዕናን እቲ ናይ ሕክምናን ወጻኢታታ። ሕጂ ብዝበለጸ እቶም ክትረኽብዋ እትደልዩ ቴሌፎን ኣብዚ ታሕቲ ክገድፈልኩም እየ። ብዝበለጸ ድማ ቅድሚ ሕጂ ጎፋንድሚ ኣውጺኣ ስለ ዝነበረት፣ ኣብታ ጎፋንድሚ ድማ ክትሕግዝዋ ምስ ትደልዩ ኣብ ታሕቲ ኣብ ዲስክሪፕሽን ክንገድፈልኩም ኢና። ኣጆኺ፣ ምሳኺ ኢና፣ ኣለና እንዳበልና ናትና ጎንና ስለ ዝኾነት ካብዚ ዘላቶ ብድድ ነብላ ንዓባይ ስነ ጥበበኛ ርግኣት ተኽለ ማለት እዩ። ምኽንያቱ ካባና ኩሉ ነገር ኣይሓልፍን እዩ። ብተወሳኺ ድማ ኣብ ኡጋንዳ ዝርከቡ መሳርሕታ ዝለኣኽዎ ቪድዮታት ኣሎ። ብዛዕባ ከመይ ክንሕግዛ ንኽእል ናብኡ ከሰጋግረኩም እየ። ብዝበለጸ ግን ኣጆኺ ናትና ኢኺ ንበላ። ምኽንያቱ ፊልምና ካብ መሰረቱ ክጅምር ከሎ ካብ 1997 ጀሚራ እያ ኣሳልያቶ ክሳብ ኣብዚ ደረጃ እዚ በጺሓ። ሕጂ ግን ተሰኒፈ ትብል ኣላ እሞ ኣጆኺ ምሳኺ ኢና ንበላ። ዋላ ደዊልና እውን እንተጸናኒዕናያ ካብኡ ዝዓቢ የለን። ብሩኽ ቅነ። ሰላም ኣብ መላእ ዓለም ትርከቡ ክቡራት ህዝብና፣ ኣነ ሓውኹም መርሃዊ ወልዱ እየ። ሎሚ ናባኹም ኣምጺኒ ዘሎ ጉዳይ ንክብርቲ ኣዴና ማማና ስነ ጥበባዊት ርግኣት ተኽለ በዚ ጋጢምዋ ዘሎ ናይ ጥዕናዊ ጸገም ንኽትሓዊ ወይ ሓውያ ናብ ንቡር ስራሓ ንኽትምለስ ሓገዝ ክንገብረላ፣ ኩላህና ኢደ ኢድካ ኢልና ናብ ንቡር ጥዕናኣ ንኽንመልሳ ክንተሓባበር ለበዋይ ክነግር ኢለ እየ መጽየ። ርግኣት ተኽለ ከምዚ ንፈልጦ ኩላህና ዓባይ ስነ ጥበባዊት፣ ገዲም ስነ ጥበባዊት፣ ተጋዳሊት፣ ብዙሕ ነገር ዘበርከተት እያ እሞ ኩላህና ካብዚ ወሪዳቶ ዘላ ናይ ጥዕናዊ ጸገም ኣገላጊልና ናብ ንቡር ህይወታ ክንመልሳ ሕልናዊ ግዴታና እዩ እሞ ኩላኹም በብዝከኣለና ሓገዝና ከነበርክት ክላበዎ ይደሊ። የቐንየለይ። ሰላም ኣብ ኩሉ ኩርናዓት ዓለም ዘለኹም ክቡራት ኤርትራውያን፣ ሓፍትኹም ሄለን ተስፋየ። ሎማዓንቲ ናባኹም ኣምጺኒ ዘሎ ንገዲም ስነ ጥበበኛ ርግኣት ተኽለ ብኣጋጢምዋ ዘሎ ናይ ጥዕና ጸገም እየ ናባኹም መጽየ ዘለኹ። ኣዴና ስነ ጥበባዊት ርግኣት ተኽለ ኣብ ሃገረ ሱዳን እያ ትሕከም ዘላ። ርግኣት ምስቲ ኣጋጢምዋ ዘሎ ናይ ጥዕና ጸገም፣ ምስቲ ዝነበረ ማህረምቲ ኣብ ርእሲኡ ድማ ወዲቓ ነይራ፣ መስበርቲ ኣጋጢምዎ ንሕክምና ናብ ሃገረ ቱርኪ ክትኸይድ እያ። ሃገረ ቱርኪ ከዓ ከምቲ ንፈልጦ ምስቲ ናይ ሕክምና ዘሎ ኩነታት ማለት እዩ፣ ዓዓቕምኹም ክትሕግዝዋ ክላበወኩም ደልየ። ሰላም፣ ኣነ ኣሌክሳንደር ኣማኑኤል እየ። ብምኽንያት ኣብ ሱዳን ናይ ጥዕና ጸገም ኣጋጢምዋ ትእለ ዘላ ኣዴና ክብርቲ ስነ ጥበባዊት ርግኣት ተኽለ፣ ኢደ ኢድና ኢልና ካብ ዘላቶ ናይ ጥዕና ጸገም ከነናግፋ ብዘለና ዓቕሚ ክንተሓጋገዝ ስለ ዘለና ኣብዚ መድረኽ ቀሪበ። ስለዚ ሕልናዊ ጸውዒት እዩ፣ ንርግኣት ንሓግዛ። ኣዴና ዓባይ ስነ ጥበባዊት፣ ብዓቢኡ ኸኣ ሃገር ዘምጸትልና ፍቕርቲ ወላዲትና እያ እሞ፣ ስለዚ ኢደ ኢድና ንበል። ሰላም ሰላም ክቡራት ኣሕዋት ኣብ መላእ ዓለም ትርከቡ። መጀመርያ ሽመይ ኣርቲስት ዳንኤል ተኪኤ ካቢላ እበሃል። ኣብዚ ቪድዮ እዚ ቀሪበ ዘለኹ ብምኽንያት ሓፍትና ርግኣት ተኽለ ገጢምዋ ዘሎ ናይ ጥዕና ጸገም ንዕኡ ኢደ ኢድና ክንብል ከም ዘለና ከተሓሳስብ ስለ ዝደለኹ እየ። እዚ ሕማም እዚ ደመክሕ ሕማም ኣይኮነን። እዛ ግዜ እዚኣ ኸኣ ተሓጋጊዝና ክንሓልፋ ክንክእል ኣለና። ስለዚ ርግኣት ሓገዝና ትደሊ ኣላ እሞ ኩላትና ኢደ ኢድካ ንበል። Thank you። ሰላም፣ ሰላምን ጥዕናን ንኹልኹም ኣብ ኩሉ ኩርናዓት ዓለም ትርከቡ ሰብ ሕልና። ሎማዓንቲ ኣምጺኒ ዘሎ ጉዳይ ብዛዕባ ክብርቲ ኣዴና ስነ ጥበበኛ ርግኣት ተኽለ በዚ ኣጋጢምዋ ዘሎ ናይ ጥዕና ጸገም ንሕክምና ኢላ ኣብ ሃገረ ሱዳን እያ ትርከብ። ብዙሕ ጸገማት እዩ ኣጋጢምዋ ዘሎ። ሕጂ ብዓብዩ እኳ ምሕረት ካብ ፈጣሪ ተኾነ፣ ንሕና ግን እቲ ክንገብሮ ንኽእል በብዓቕምና ክንሕግዛ። ከም ንፈልጣ ኣዴና ርግኣት ተኽለ ተጋዳሊት፣ ሙሉእ ዕድሚኣ፣ ህይወታ ኣብ ገድሊ ዝወፈየት ኣደ እያ። እቲ ጸገማታ ብዙሕ እዩ፣ ናይ ስኩጆ፣ ናይ ካልእ፣ ከምኡ እውን መስበርቲ ኣጋጢምዋ ነይሩ። ሕጂ ግን ኣብ ክብድ ዝበለ ጸገም እያ ትርከብ እሞ በጃኹም በብዓቕምና ክንሕግዛ ክላበወኩም እደሊ። ክብረት ሃበለይ፣ የቐንየለይ። ሰላም ሰላም ሰብ ርሑቕ ቀረባ፣ መጀመርታ ነዚ ዝመጸና ዘሎ ሓድሽ ዓመት ዓመተ ሰላም፣ ዓመተ ፍቕሪ፣ ዓመተ ራህዋ፣ ዓመተ ምትእኽኻብ ክገብረልና ይምነ። ካብዚ ብምቕጻል ክብርቲ ኣዴና ወላዲት ዓባይ ስነ ጥበባዊት ርግኣት ተኽለ ካብዚ ወሪድዋ ዘሎ ጸገም ናይ ሕማም ኩላትና ከምቲ ኩሉ ግዜ ንገብሮ ኢደይ ኢድካ ኢልና ካብዚ ዘላቶ ከነናግፋ ብትሕትና